ሰላማት፣ ከመይ ትቕንዩ ክቡራት ናይ እግዚኣብሔር ቤተሰብ? ከመይ ቀኒኹም? ኣነ ኣገልጋሊ ሓውኹም ባርያ ኢየሱስ ይበሃል። ሕጂ ሎማዓንቲ ብዛዕባ ብቐዳማይ ጀመርኮ ትምህርቲ፣ ተኸታታሊ ትምህርቲ ብዛዕባ መንፈሳዊ ውግእ ኢና ንመሃር ዘለና። ብዛዕባ መንፈሳዊ ውግእ ከዓ ንዓና እቲ ውግእ ዝበሃል ትምህርቲ ምስ ጀመርና መንፈሳዊ ውግእ በርቲዕና ማለት እዩ። ሕጂ ብተኸታታሊ እዚ ትምህርቲ እዚ ከቕርብ ኢለ እንደ ዝሓስብ፣ ግን ብዙሓት ሰባት ብጸሎት ከም ትሕግዙኒ ይኣምን እየ። ግን መንፈሳዊ ውግእ ከዓ ከምኡ ነዚ ቪድዮና ንኸይንገብር ብዙሕ ዝዋግአና ነገር ስለ ዘሎ፣ ሎማዓንቲ እግዚኣብሔር ረዲኡና እቲ መንፈሳዊ ውግእ ዝብል ትምህርቲ ክንቅጽል ኢና ማለት እዩ። ኢየሱስ ክርስቶስ ጎይታ እዩ። ሎማዓንቲ ተኸታታሊ ትምህርቲ ንምምሃር እግዚኣብሔር መንፈስ ቅዱስ ኣብ ልበይ ዘቐመጦ ተኸታታሊ ትምህርቲ ብዛዕባ መንፈሳዊ ነገር፣ ብዛዕባ እዛ ዓለም ነገር፣ ኩሉ ነገር ናይ ክርስቶስ ዝኾነ ነገር መንፈሳዊ እዩ፣ ስጋዊ ነገር ኣይኮነን። ክርስትና ብምሉኡ መንፈሳዊ እዩ። ስለዚ ንሕና ነቲ መንፈሳዊ ዓለም፣ ነቲ ዘይረአ ነገር ከመይ ጌርና ኢና ክንፈልጦ ዝግባኣና? ነቲ ዘይረአ ነገር ከመይ ጌርና ኢና ክንዋግኦ ዝግባኣና? መጽሓፍ ቅዱስ እንታይ ይብለና? ከመይ ኢልና ክንዋጋእ ከም ዘለና? ንሕና ተዋጋእቲ ናይ ክርስቶስ ከም ዝኾንና እዩ መጽሓፍ ቅዱስ ዝነግረና። ስለዚ ሎማዓንቲ ብዛዕባ ዝመጽእ ተኸታታሊ ትምህርቲ፣ ነዊሕ ትምህርቲ ንመሃሮ ብዛዕባ መንፈሳዊ ውግእ እንታይ እዩ? ከመይ ኢልና ክንዋጋእ ንኽእል? ምስ መን ኢና ክንዋጋእ? ጸላኢና ከ መን እዩ? ኢልና ብዛዕባኡ ንመሃሮ ትምህርቲ ስለ ዝኾነ፣ ናይ ሎማዓንቲ ግን ከም ኢንትሮዳክሽን ናይ መጀመርያ እንታይ እንታይ እዩ እቲ ትምህርቲ ሒዙ ዝቕጽል ማለት እዩ። ብዛዕባኡ ከመይ ጌርና ክንዋጋእ ከም ንኽእል ቁሩብ ሓደ ሓደ ሓሳባት ኣለኒ ማለት እዩ። ስለዚ ንምንታይ ኢና ከ ብዛዕባ መንፈሳዊ ውግእ ኣብኡ ከነተኩር ጌሩና ማለት እዩ? ናትና ሚኒስትሪና ብዙሕ ግዜ ኣብ መንፈሳዊ ውግእ ኢና ነተኩር። ንምንታይ? ኣብዛ ዓለምና ጎይታና የሱስ ክርስቶስ ኣብ ወንጌል ማቴዎስ ምዕራፍ 11 ቁጽሪ 11 እንታይ እዩ ዝብለና? መንግስተ ሰማያት ተደፊራ ኣላ እዩ ዝብለና። ስለዚ ነቶም ደፈርታ ከዓ ብምንታይ? ብሓይሊ ክንስዕሮም ከም ዘለና እዩ ዝነግረና። ኣብ ካልኣይ ቆሮንጦስ ምዕራፍ 10 ካብ ቁጽሪ 3 ክሳብ 5 እንድሕር ኣንቢብናዮ፣ ንሕና ብስጋ ደኣ ንመላለስ ንኹን እምበር ይብለና። ግን ሓይልና ግን እንታይ እዩ ዝብለና? መንፈሳዊ እዩ። መዋግኢ መሳርሒና ግን መንፈሳዊ ምዃኑ። ስለዚ ኣብዚ ምድሪ እዚ ከለና ንሕና ንዋግኦ መንግስቲ ኣለና። እቲ ናይ ክርስቶስ መንግስቲ ምስቲ ናይ ሰይጣን መንግስቲ ኩሉ ግዜ ይዋጋእ እዩ። እቲ ናይ ክርስቶስ መንግስቲ ሓያል እኳ ተኾነ፣ ነቲ ናይ ሰይጣን መንግስቲ ዝተሳዕረ መንግስቲ እኳ ተኾነ፣ ሰይጣን ግን እዚ መንግስቲ እዚ የለን፣ መንፈሳዊ ዝበሃል ነገር የለን ኢሉ እዩ ኣዒንትና ዝዕምተና ኩሉ ግዜ። ስለዚ ወዲ ሰብ ክርስትና ክበሃል ከሎ እንታይ እዩ? ኣብ ስጋዊ ነገር ኢና ፎከስ ንኸውን፣ ኣብ ስጋዊ ነገር ኢና ንሓስብ፣ ብስጋ ኢና ኩሉ ነገር ንሪኦ። ስለዚ ኣብ ገላትያ ምዕራፍ 5 ቁጽሪ 16 እንታይ ይብለና? ብመንፈስ ተመላለሱ እሞ ነቲ ናይ ስጋ ነገር ኣይክትገብሩን ኢኹም ይብለና። ስለዚ ኩሉ ነገር ክርስትና ማለት መንፈሳዊ ነገር እዩ፣ ስጋዊ ነገር የብሉን። ኩሉ ነገር መንፈሳዊ ነገር እዩ። ስለዚ ኣብ መንፈስ እዩ ኩሉ ነገር ዝውዳእ። ብመንፈስ ዝኾነ ነገር ሽዑ ኣብ ስጋዊ ነገር ንሪኦ ማለት ኢና። ስለዚ ናይ ሎማዓንቲ ትምህርቲ ከመይ እዩ መንፈሳዊ ውግእ ክንብል ከለና፣ ወዲ ሰብ ኣብ ህይወትና ኩሉ ግዜ መንፈሳዊ ውግእ ኢና ንሓልፍ፣ ብመንፈሳዊ ውግእ ኢና ንሓልፍ። ክርስትያን ዝበሃል ካብቲ ናይ ጸልማት መንግስቲ ናብቲ ናይ ብርሃን መንግስቲ ናብ ክርስቶስ ምስ ኣተና፣ እቲ ኣብ ጸልማት ዘሎ መንግስቲ ንመጀመርያ ግዜ ርኢናዮ ዘይንፈልጥ ፈተናታት ይመጸና። ብዙሕ ርኢናዮም ዘይንፈልጥ ፈተናታት የጋጥመና ማለት እዩ። ከመይ ገይሩ ሓደ ሰብ ብክርስቶስ ድሒኑ ከሎ ዘለዓለማዊ መንግስቲ፣ ናይ ዘለዓለማዊ ህይወት ወሪሰ እንዳበለ ከሎ፣ ግን ኣብቲ ስጋዊ ህይወቱ ብሽግር ብመከራ ክሓልፍ ከሎ ንሪኦ። ንምንታይ? ሓንሳብ መንግስትኻ ምስ ቀየርካ፣ እቲ ቅድሚ ሕጂ ምስ ሰይጣን ብሓደ ኢድካ ከምዚ ሰቶ ብራሾ ተታሒዝካ ኢኻ ትኸይድ ነርካ ኣብ ሓደ መንግስቲ። ሕጂ ግን ፊት ንፊት ክትጋጠም ጀሚርካ። ምክንያቱ መንግስትኻ ስለ ዝቐየርካ፣ መንግስትና ስለ ዝቐየርና፣ እቲ ናይ ሰይጣን መንግስቲ ኩሉ ግዜ እዩ ዝዋግአና። That's why ብዙሕ ግዜ ኣብ ቤተክርስትያናት ብዙሕ ሽግራት ዝመጽእ፣ ምባኣስ ይመጽእ፣ ምፍልላያት ዘምጽእ እዚ መንፈስ እዩ። መንፈስ እዩ ዝፈላልየና። ስለዚ ኣብቲ ናይ ቀደም እዋን ብበዓል ሃዋርያ ሃዋርያት ኣብ ዝነበሩሉ ሰዓት፣ በዓል ሃዋርያ ጳውሎስ ኣብ ዝነበሩሉ፣ ነተን ቤተክርስትያታት ኩሉ ሽግረን እንታይ እዩ ነይሩ፣ ብምንታይ እየን ዝዋግኦ ነይረን እንድሕር ኢልና፣ መንፈሳዊ ውግእ እዩ ነይሩ። ዛስዋዩ ሃዋርያ ጳውሎስ ናብ ሰብ ኤፌሶን ክጽሕፍ ከሎ፣ ኣብ ምዕራፍ 6 ካብ ቁጽሪ 10 ጀሚርና፣ ሓይልና ኣብ እግዚኣብሔር ክኸውን፣ ብናይ እግዚኣብሔር ሓይሊ ከም እንዋጋእ ይነግረና። ዳሕራይ ከኣኒ ቅልስነትና ምስ ደምን ስጋን ኣይኮነን። ኣብዚ ዓለም እዚ፣ ነዚ ዓለም እዚ ዘንቀሳቕሱ መናፍስቲ ከም ዘለዉ፣ እቶም መናፍስቲ ሰባት ተጠቂሞም ነዚ ኣብ ዓለም ዝግበር ዝኾነ ይኹን ነገር ዝገብሩ ሰባት ከም ዘለዉ መጽሓፍ ቅዱስ ይነግረና ማለት እዩ። ኣብዚ ዓለም እዚ ንሕና ብኣካል ብዙሕ ግዜ ዘይንሰምዖ፣ ግን ፍሉያት ሕብረተሰብ ዝበሃሉ፣ ምስጢራዊ ሕብረተሰብ ዝበሃሉ፣ ሲክሬት ሶሳይቲ ይብልዎም፣ ኣብዚ ዓለም ኣለዉ። ንሰይጣን መንግስቲ ወኪሎም ነዚ ዓለም ብምሉእ ዘንቀሳቕሱ ኣብ መንግስታት ኣለዉ። ኣብ ሰበ ስልጣናት፣ ኣብ ዓለም እዞም ኩሎም ሃብታማት ዝበሃሉ ዘንቀሳቕስዎ ናይ ኢሉሚናቲ ግሩፕ ዝበሃሉ ኣለዉ። ናይ ፍሪሜሰን ዝበሃሉ ግሩፕ ኣለዉ። እዚኣቶም እዮም ንዓለም ዘንቀሳቕስዋ። ሕጂ ኣብዚ እዋን እዚ ዘለናዮ ናይ ኮሮና ቫይረስ ተባሂሉ ኣብዚ ገዛውትታት ሰብ፣ ኩሉ ሰብ ኣብ ዝተዓጸወሉ ሰዓት፣ ንምሳሌ፣ እቲ ቫይረስ ክሳብ ክንደይ ይቐትል፣ ክሳብ ክንደይ ኣይቐትልን ብዛዕባኡ ኣይኮናን ሕጂ ክንዛረብ፣ ብዛዕባ እቲ ክትባት ኣይኮናን ክንዛረብ። ግን ብዛዕባ እቲ ቫይረስ ዝመጸ ነገራት ንዓለም ኩሉ ቢዚ ገይርዎ ኣሎ። ኩሉ ኣብ ዓለም ዘሎ ሰብ ሕጂ ብዛዕባ ኮሮና፣ ብዛዕባ ኮሮና ይዛረብ፣ ብዛዕባ ማስክ ይዛረብ፣ ብዛዕባ ገለ ይዛረብ። ህዝቢ ዓለም ከምዚ እናተዛረበ ከሎ ግን እቶም ነዚ ዓለም ሰይጣናዊ ኣጀንዳ ዘለዎም ሰባት ግን ስርሖም እሰርሑ ኣለዉ። እቲ ክገብርዎ ዝደልዩ ነገራት፣ ምኽንያቱ መጀመርያ ሽግር ኢኻ ትፈጥር ኣብ ዓለም። ሽግር ዶ ትፈጥር፣ ሰብ እንታይ ይገብር? ብዛዕባ እቲ ሽግር ምጭናቕ ይጅምር፣ ሪኣክት ይገብር ማለት እዩ። ነቲ ሽግር እንታይ ንግበር ኢሎም ኣፈራርሓካ ማለት እዩ። ዳሕራይ መፍትሒ ንሕና ኣምፂናልካ ኣለና መፍትሒ ኢሎም ከዓ ባዕሎም ቅሩብልካ ማለት እዩ። ሕጂ መፍትሒ ከምፁልካ ከለዎ ንሳቶም ነቲ ናታቶም ኣጀንዳ ዝሓሰብዎ ነገር ብዛዕባኡ መፍትሒ ይህቡኻ ማለት እዮም። እቲ መፍትሒ ምስ ሃቡኻ ሽዑ ትሕጎስ ማለት ኢኻ። ሕጂ እዚ ናይ ኮሮና ቫይረስ መፂኡ ዘሎ ሓድሽ ዓለም፣ ሓድሽ መንግስቲ፣ ኒው ወርልድ ዝብል ኣጀንዳ ዝሓዘ እዩ። ካብ 2021 ጀሚሩ እዚ ህይወትና እዚ፣ እቲ ናይ ቀደም ንፈልጦ ህይወት ኣይንነብርን ኢና። ከምኡ ዝበሃል ነገር የለን። ወዲ ሰብ ብማስክ፣ ብዘይ ማስክ፣ ዋላ ክትባት ወሲዱ ድዩ፣ ዋላ ክትባት ኣይውሰድ፣ ብዘይ ማስክ ኣብ ዓለም ክንቀሳቐስ ኣይክእልን እዩ። ማስክ ማለት ከምዚ ልክዕ ከምዚ ብዓድና ካልሲ ትገዝኦ፣ ጫማ ትገዝኦ፣ ገለ ትገብሮ፣ ልክዕ ከምኡ ኢና ክንገብር እቲ ቀንዲ ዕላማ። እንዲያውም ከማን ሕጂ እንታይ ይብሉ ኣለዉ? ሓደ ማስክ ጥራሕ ኣይኮነን ዘድሊ፣ ክልተ ግበሩ ይብሉ ኣለዉ። እዚ ማስክ ግን ዕላምኡ ንዕኡ ነገር ኣይኮነን፣ ንቫይረስ ክከላኸል ኣይኮነን። ምኽንያቱ ገሊኡ ሰብ እንታይ ይገብር? ማስክ ኣውፂኡስ ኣብ ቤተክርስትያን እቲ ሓደ ማስክ ገይሩ ኣሎ፣ እቲ ሓደ ኸዓ ማስክ ይገበረን። እዚ ሕጂ እንታይ ማለት እዩ? ዳሕራይ እንዳዘመረ ከለኻ ማስክ ውፂእኻስ ኣብዚ የቐምጦ። ሽዑ ኸዓ ይዝምር፣ መሊስካ ሽዑ ማስክ ይገብር። እዚ እቲ ቫይረስ እንታይ ዓይነት ቫይረስ እዩ ማለት ደኣኒ እዩ? ግን እዚ ሰይጣናዊ ዝኾነ ኣጀንዳ እዩ። ከመይ ጌርካ ንሰብ ፕሮግራም ትገብሮ? ማስክ ሕጂ ኖርማል እንዳኾነ ክመጽእ እዩ ድሕሪ ቁሩብ ግዜ። ከመይ ጌርካ ፕሮግራም ትገብሮ? ዳሕራይ ግን እቲ ቀንዲ ኣጀንዳ ከምኡ ኣይኮነን። ድሕሪ ቁሩብ ግዜ ሰባት ንዓና ዝመስሉ ብማሽን ዝተሰርሑ ሰባት ኣብ ዓለምና ክንቀሳቐሱ ክጅምሩ እዮም። ንዓኣቶም ኣፎም መሸፈኒ ማስክ ክገብሩ ክጅምሩ እዮም። ሽዑ እንታይ ኢና ክንብል ንሕና ሽዑ? ኦ፣ ናይ ኮሮና ማስክ ስለ ዝኾነ እምበር እቶም ሰባት እቲኦም ገሊኦም ኣፎም ማሽን እዩ፣ ገሊኦም ካልእ ፍርቂ ነብሶም ሰባት እዮም፣ ፍርቂ ነብሶም ማሽናት እዮም። እዚኦም ኣርቲፊሻል ኢንተሊጀንስ ዝበሃል ሰባት ኣብ ዓለም ክወፁ እዮም። እዚ ሕጂ ነግረኩም ምሽ ኣለኹ፣ ድሕሪ 2 ዓመት፣ ድሕሪ ዓመት ክትርእይዎ ኢኹም፣ ብኣካል ክትርእይዎ ኢኹም። ሰብ ምስ ሰብ ዘይኮነ ምስ ማሽን ሓዳር ገይሩ ክንሰምዕ ኢና። እወ ነግረኩም ኣለኹ፣ ኣብዚ ዓመት እዚ ዝኸውን እንተዘይኮነ ካብ ዝመጽእ ካብ 2022 ዓመተ ምህረት ክሳብ 25 ዘሎ ዓመተ ምህረት ግን ነግረኩም ኣለኹ። ብዙሓት ሰባት ማሽን ሰብን ተሓዋዊሶም ክንቀሳቐሱ ክንርኢ ኢና። ትራንስሂውማኒዝም ዝበሃል ኣጀንዳ ኣብ ዓለም ኣሎ። እዚ ሰይጣናዊ እዩ። እግዚኣብሔር ዘይከብረሉ እዩ። እግዚኣብሔር ዘይሓሰቦ እዩ። ንሕና ብናይ እግዚኣብሔር ምስሊ ኢና ተፈጢርና። ሰብ ሰብ እዩ። ወድን ጓልን ገይሩ እግዚኣብሔር ፈጢሩ። ድሕሪ ቁሩብ ግዜ ወዲ ዝበሃል ነገር ኣይክህሉን እዩ ብዓለም፣ ጓል ዝበሃል ነገር ኣይክህሉን እዩ ብዓለም። ኣብ ኣውስትራልያ ዝሓለፈ ሰሙን ሓድሽ ሕጊ ወፂኡ። እቲ ሕጊ እንታይ ይብል? ድሕሪ ሕጂ ሴክስ ኒውትራል ዝብል። እንታይ ማለት እዩ ሴክስ ኒውትራል ማለት? ቅድሚ ሕጂ ሓደ ሰብ ወዲ ይኸውን ጓል ይኸውን ኢልካ ትፅሕፍ ነርካ። ሕጂ እንታይ ኢሎም ማለት እዮም? ወዲ ዝበሃል ነገር የለን፣ ጓል ዝበሃል ነገር የለን ኢሎም። ሕጂ ንሓደ ሰብ ክትፅውዖ ከለኻ ጓል ኢልካ ክትፅውዖ ይትኽእልን ኢኻ፣ ወዲ ኢልካ ክትፅውዖ ይትኽእልን ኢኻ። ሕጂ እዚ እንታይ ማለት እዩ? ድሕሪ ቁሩብ ግዜ ወዲ ምስ ወዲ ክምርዓው ይኽእል እዩ፣ ጓል ምስ ጓል ክትምርዓው ትኽእል እያ። ከመይ ጌርካ እቲ እግዚኣብሔር ዝፈጠሮ ነገር ካብቲ ናይ እግዚኣብሔር ሓጢኣት ወፂኻ ከመይ ጌርካ ከምቲ ኣብ ኦሪት ዘፍጥረት ምዕራፍ 6 ተን ደቂ ኣንስትዮ ካብ መላእኽትታት ካብ መናፍስቲ ዓለም ክራኸባ ጀሚረን እሞ ሽዑ ክውለዱ ጀሚሮም ይብለና። እቲ ፍጥረታት ኣብቲ ሰዓት እቲ እግዚኣብሔር ዝፈጠሮ ፍጥረት፣ እግዚኣብሔር ዝሰርሓና ኣሰራርሓ፣ ነቲ ኣሰራርሓ እቲ ሰይጣናዊ ብዝኾነ ነገር ኣሰራርሓ መናፍስቲ ምስ ደቂ ኣንስትዮ ተራኺቦም ሰባት ክፍጠሩ ምጀመሩ፣ ቁመቶም ብጣዕሚ ነዋሕቲ ፍሉያት ሰባት ክፍጠሩ ምጀመረ። እግዚኣብሔር ብጣዕሚ ሓዘነ ይብለና። ኣብ ኦሪት ዘፍጥረት ምዕራፍ 6 ከነንብቦ ከለና እግዚኣብሔር ንመጀመርያ ግዜ ሰብ ብምፍጣሩ ዝሓዘነሉ ኣብኡ ጥራሕ እዩ ዘሎ። ብኡ ሓጢኣት ምኽንያት ከዓኒ ህዝቢ ዓለም ክጠፍእ ገይሩ እግዚኣብሔር ብማይ ኣይሂ ገይሩ፣ ብኖህ ገይሩ ማለት እዩ። ብኖህ ገይሩ ሓድሽ ፍጥረታት ጀሚሩ እግዚኣብሔር። ሕጂ ከዓኒ ነዚ ናይ ሕጂ ዘሎ ወለዶ ከዓኒ ከመይ ጌርካ በቲ እግዚኣብሔር ዝፈጠሮ ሰብ ዘይኮነሲ ከመይ ጌርካ ከም ማሽን ሓዊስካ ትራንስ ሂውማን ካብ ሰብ ናብ ማሽንን ሰብን ተሓዋውሶ ዝብል ኣጀንዳ ኣሎ። ብዙሓት ሰባት ፕሮባብሊ ብዛዕባ እዚ ክዛረብ ከለኹ ሰሚዕኹም ወይ ትፈልጡ እንትኾኑ ክትኽእሉ ኢኹም። እንታይ እዩ ዝዛረብ ዘሎ ክትብሉ ንትኽእሉ ኢኹም። ግን ሓደ ካብቲ ናተይ ክዛረቦን ክምህሮን ስፔሻሊ ንናትና ሕብረተሰብ ብዛዕባ እዚ ክፈልጥ ኣለዎ ኢለ ዝገበርክዎ ነገር እግዚኣብሔር ኣብ ውሽጠይ ዘቐመጠለይ ነገር እዩ። ኣነ ብኡ እየ ዝሰርሕ ነይረ። ኣብ ናይ ዩኒቨርሲቲ መምህር ኮይነ ከዓኒ ይምህር ነይረ እየ። ስለዚ ዝፈልጦ ኩሉ ነገር እየ ንዓኻትኩም ዘካፍለኩም ዘለኹ ማለት እዩ። ስለዚ ኣብቲ ናይ ሳይንስ እውን ዝተምሃርክዎ ነገር፣ ዝምህሮ ዝነበርኩ ነገር እየ ዝነግረኩም ዘለኹ። እዚ ኣጀንዳ እዚ ቀሊል ኣጀንዳ ኣይኮነን። ሱቕ ኢልና ጽባሕ ንግሆ ወዲ ሰብ ክትባት ወሲዱ ኣብቲ ናይ ቀደም ህይወትና ክንምለስ ኢና፣ ደሓን ክኾነልና እዩ፣ ሰብ ናብ ስራሕ ክምለስ እዩ ዝበሃለሉ ግዜ ኣይኮነን። እዚ ናይ መጨረሻ ግዜ እዋን እዩ። ኣብቲ መጨረሻ እዋን ሃዋርያ ጳውሎስ ናብ ጢሞቴዎስ ክጽሕፈሉ ከሎ ኣብ 2 ጢሞቴዎስ ምዕራፍ 3 ቁጽሪ 1 ኣብቲ ናይ መጨረሻ እዋን ይብለና። ሃዋርያ ጳውሎስ ናብ ሰብ ጢሞቴዎስ፣ 2 ጢሞቴዎስ ምዕራፍ 3 ቁጽሪ 1 እንታይ ዝብለና ሃዋርያ ጳውሎስ? ኣብቲ መጨረሻ፣ ኣብታ ዳሕራይ ዓመታት ክፉእ ዘበን ክመጽእ እዩ ይብለና። ኣብቲ ዳሕራይ ዓመታት ክፉእ ዘበን ክመጽእ እዩ ዝብለና ዘሎ፣ እዚ ሕጂ ዘለናዮ ክፉእ ዘበን እዩ። እዚ ክፉእ ዘበን እዚ ናይ መጨረሻ ደረጃ ዝበጻሕናሉ እዋን እዩ። ስለዚ ከም ንሕና ናይ ክርስቶስ ሰዓብቲ ዝኾንና እንታይ ክንገብር ኣለና? ሱቕ ኢልና ዲና ብቴሌቪዥን ስለ ብዝሰማዕናዮ ነገር፣ ብጋዜጣ ብዝሰማዕናዮ ነገር ተመሪሕና ክንከይድ ዘለናስ፣ ዋላስ ክንገብሮ ዝግባኣና ነገር ኣለና? እግዚኣብሔር ጎይታና የሱስ ክርስቶስ እዚ ነገራት እዚ ከም ዝመጽእ፣ ኣብ መጨረሻ እዋን ብዙሕ ሽግራት ከም ዝመጽእ ኣብዛ ዓለም እዚ ኣብ ወንጌል ማቴዎስ ምዕራፍ 24 ነጊሩና እዩ ኣቐዲሙ። ስለዚ እዚ ደረጃ በጺሕናዮ ዘለና ኣብቲ ናይ መጨረሻ ዘበን ክኸውን እዩ ዝተባህለ ኣብ መጽሓፍ ቅዱስ ዘሎ ነገራት እዩ። ብዙሕ ብዛዕባ ቴክኖሎጂታት ኣብ መጽሓፍ ቅዱስ ተነጊሩና ነይሩ እዩ። ኣብ ዳንኤል ምዕራፍ 9 ብዛዕባ ቴክኖሎጂታት ፍልጠት ከም ዝበዝሕ ኣብቲ መጨረሻ እዋን ይነግረና። ከምዚ ሕጂ ሰዓት ፍልጠት ኣብ ዓለም ኣይበዝሐን። ስለዚ ብዛዕባ ቴክኖሎጂታት ከም ዝመጽእ፣ ፍልጠት ከም ዝበዝሕ ይነግረና እዩ። ኣብ ራእይ ዮሃንስ ምዕራፍ 13 ካብ ቁጽሪ 16 ክሳብ 18 እንድሕር ኣንቢብናዮ፣ ኣብ ራእይ ዮሃንስ እንታይ ይነግረና? ወዲ ሰብ ኣብ ኢዱ ናይ 666 ቺፕስ ጌርና ኣብ ኢድና፣ ኣብ ግንባርና ሰባት ክኸይዱ ክኸዱ ከም ዝንቀሳቐሱ ነጊሩና ነይሩ እዩ። እቲ ናይ 666 ምልክታት ሕጂ ኣብ ኩሉ ቦታ ኢኻ ትረኽቦ። ኣብ ናይ ካምፓኒታት ሎጎ እንድሕር ኬድካ 666 ምልክት ዘይብሉ ኣይትረክብን ኢኻ። ኣብ ብዙሕ ነገር ኢና ሕጂ ኦፊሻሊ ብግልፂ እዩ ወፂኡ። ኣብ ቴሌቪዥናት ኖርማል ኢኻ 666 ምልክታት ትርኢ ሎሚ። እዞም ኩሎም ኣክተራት ዝበሃሉ ናቱ ናይ ሰይጣናዊ ኣጀንዳ ሒዞም ነብሶም ሸይጦም ንዓለም ንሰይጣን ዘገልግሉ ስለ ዝኾኑ ብዙሕ ግዜ ዝገብርዎ ነገራት ተሪእናዮም ብምልክታት እንዳገበሩ ናይ ሰይጣን ምልክት እንዳገበሩ ኣብዚ ሰዓት እዚ ኩሉ ነገር ተስፋሕፊሑ ይርከብ ኣሎ ማለት እዩ። ስለዚ ናትና ሕብረተሰብ ብዛዕባ እዚ ኣፍልጦ ዘይብሉ ከመይ ኢልና ኢና ክንነብር ዘለና? እንታይ ኢና ክንገብር ዘለና? ከመይ ጌርና ነዚ ነገር እዚ ክንቃለስ ኣለና ንዝብል መንፈሳዊ ዝኾነ ውግእ ስለ ዝኾነ ንሕና ከም ናይ ክርስቶስ ሰዓብቲ ከመይ ጌርና ንዋጋእ? ናይ ሎማዓንቲ ትምህርተይ እሱ እዩ። ስለዚ ውግእ ሓደ ሃገር ውግእ ምስ ሓደ ሃገር ውግእ ክገብር ከሎ ዝገብሮ ናይ ገዛእ ርእሱ ፕላን ኣለዎ። ምክንያቱ እቲ ፕላን እቲ እዩ ናይ ሓንቲ ሃገር ካብቲ ሓደ ሃገር ዘስዕራ ማለት እዩ። እቲ መሳርያ ጥራሕ ዘይኮነሲ እቲ ስትራተጂ እታ ሃገር ተውፅኦ ንሱ እዩ ዘስዕራ ነታ ሃገር። ስለዚ ሎማዓንቲ ብዛዕባ ሓሙሽተ ዓይነት ካብቲ ስትራተጂ ዝበሃል ኣብ ወታደራዊ ስልጠና ዝግበር ንሕና ከዓኒ ከም ክርስትያናት ከመይ ኢልና ኢና ንዋጋእ? ስለዚ ክርስትና ማለት ውግእ ማለት እዩ። ክርስትና ማለት ብሰላም ትቕመጥ ማለት ኣይኮነን። ክርስትና ማለት ውግእ እዩ። ነቲ ውግእ ከመይ ጌርካ ትዋግኦ? ውግእ ምዃኑ ናይ ጎይታና የሱስ ክርስቶስ ህይወት እንድሕር ርኢናዮ ብሽግር ብመከራ ክሳብ መጨረሻ ክሳብ ዝስቀል ክሳብ ዝመውት ማለት እዩ። ውግእ እዩ። ካብኡ ዝዓቢ ውግእ ኣይነበረን። ናይ ጎይታና የሱስ ክርስቶስ ህይወት ናይቶም ሃዋርያት ህይወት ኩሎም ተሪእናዮም ብምንታይ የሕሊፎሞ ተይልና ብሽግር ብመከራ እንዳተቆጥቀጡ እንዳተኣሰሩ መንፈሳዊ ውግእ ስለ ዝኾነ ነቲ መንገዲ ዝፀረገ ዮሃንስ መጥመቕ ንሱ ክሳዱ ክቁረፅ ርኢናዮ። ጎይታና የሱስ ክርስቶስ ኣብ ወንጌል ማቴዎስ ምዕራፍ 11 ብዛዕባ ናይ ዮሃንስ ምእሳሩ ምስ ሰምዐ መንግስቲ ኣምላኽ ተደፊራ ኣላ ኢሉ ንመጀመርያ ግዜ ነጊሩና። ብሓይሊ ክንናጠቓ ከም ዘለና መንግስቲ ኣምላኽ ነጊሩና። ስለዚ ሓደ ሰብ ናይ ክርስቶስ እየ ክብል ከሎ እንታይ ማለት እዩ? ናይ ክርስቶስ ተዋጋኣየ ማለት እዩ። ከምዚ ሕጂ ኣብ ሃገርና ኣብ ኤርትራ እንድሕር ሓደ ሰብ እንታይ ይገብር? ሃገራዊ ኣገልግሎት ይኸይድ፣ ሳዋ ከይዱ ነቲ ኣገልግሎት ክገብሮ ዝግብኦ በቲ መንግስቲ ዘውፀሉ ስትራተጂ ይኸይድ ማለት እዩ። ናይ ታዕሊም እዋን ኣለዎ። ታዕሊም ምስ ገበርካ ዳሕራይ እንድሕር ውግእ ኣለኻ ንውግእ ትኸደሉ ሰዓታት ኣሎ። ከመይ ጌርካ ሞቢላይዝ ትገብር ነቲ ወታደር ዝግበረሉ ሰዓት ኣሎ። ከምኡ ልክዕ ኸዓ ክርስትና ኸዓ መፅሓፍ ቅዱስ ከዓ ንሕና ተዋጋእቲ ከም ዝኾንና እዩ ዝነግረና። ሃዋርያ ጳውሎስ ኣብ ካልኣይ ጢሞቴዎስ ምዕራፍ 2 ንሕና እንታይ እዩ ዝነግረና? ከም ሓረስታይ ክንከውን ከም ዘለና፣ ከም ኣትሌት ክንከውን ከም ዘለና፣ እንደገና ኸዓ ከም ወታደር ክንከውን ከም ዘለና ይነግረና። ከም ወታደር ኮንካ እንታይ እዩ ዝብል? ኣብ ምዕራፍ 2፣ ካልኣይ ጢሞቴዎስ ምዕራፍ 2 ቁፅሪ 3 እንታይ እዩ ዝብል? ከም ወታደር ኮንካ ምሳይ መከራ ፅገብ ኢሉ እዩ ንጢሞቴዎስ ፀዊዕዎ። ከም ወታደር ኮንካስ ምሳይ መከራ ፅገብ። ቁፅሪ 4 እንድሕር ኣንቢብናዮ ወተሃደር ብዛዕባ ሕብረተሰቡ፣ ብዛዕባ ቤተሰቡ፣ ብዛዕባ ደቁ፣ ብዛዕባ ቢዝነስ ዝሓስቦ ነገር የብሉን። ወተሃደር ነፍሱ ብምሉእ እዩ ዝውፊ። ስለዚ ጎይታና የሱስ ክርስቶስ ኣብ ወንጌል ሉቃስ ምዕራፍ 14 ቁፅሪ 31 እንታይ ይብል? ሓደ ወታደር፣ ሓደ ንጉስ ምስ ሓደ ንጉስ ክዋጋእ ከሎ እቲ ሓደ ንጉስ እንድሕር 20,000 ወታደር ኣለዎ፣ እዚ ሓደ ንጉስ ግን 10,000 ወታደር ይኣኽለኒ ኢሉ ኣይዋጋእን እዩ። እንታይ እዩ ዝገብር? ናይቲ ሓደ ሓይሊ ርእዩ ብኡ ልክዕ ከዓኒ ወታደራት የዘጋጁ ማለት እዩ። ጎይታና የሱስ ክርስቶስ ኣብ ሉቃስ 14:31 ከምኡ እዩ ዝብለና። ኣየናይ ንጉስ እዩ ዝብለና? እቲ ሓደ ጸላኢኡ 20,000 ወታደር ከለዎስ ንሱ 10,000 ጥራሕ ሒዘ ክዋጋእ ዝብል። ስለዚ ንሕና ከዓኒ ናይቲ ናይ ጸላኢና ሓይሊ ፈሊጥና፣ ዓቕሙ ፈሊጥና ብኡ ልክዕ ክንዋግኦ ኣለና። ስለዚ ከመይ ጌርና ኢና ንዋግኦ? እንታይ ዓይነት ስትራተጂ ኢና ከነውፅእ ዘለና? ብዛዕባኡ ኢና ክንዛረብ። ሎማዓንቲ እቲ ማንዋል ማንዋል ማለት ልክዕ ከምዚ ቴሌቪዥን ሓንቲ ምስ ገዛእኻያ፣ ብዛዕባ እታ ቴሌቪዥን ማንነታ ክትፈልጥ እንድሕር ኮንካ፣ ምስኡ ዝመጽእ ማንዋል ኣለካ። ነቲ ማንዋል እንድሕር ኣንቢብካዮ፣ ብዛዕባ ባህሪ ናይታ ቴሌቪዥን፣ ከመይ ጌርካ ከም ትውልዓ፣ ከመይ ጌርካ ከም ተጥፍኣ ይነግረካ ማለት እዩ። ከምኡ ልክዕ ከኣ ንሕና ነዚ ኣብ ዓለም ዝግበር ዘሎ ሕጂ፣ ነዚ ኣብ ዓለም ዝግበር ዘሎ መርዓታት ማለት እዩ፣ ንሕና ክርስትያናት ከመይ ጌርና ኢና ነቲ ሰይጣናዊ ዝኾነ ነገር ከነፍርሶ ንኽእል? እሱ እዩ መጸዋዕታና ኣብዚ ምድሪ እዚ። ኣብ ኤፌሶን ምዕራፍ 5 ቁጽሪ 13 እንታይ እዩ ዝብለና? ነቲ ናይ ሰይጣን ነገር ምስኡ ከይትተሓባበሩ እዩ ዝብለና። እንተኾነ ግን ኣጋልጽዎ እዩ ዝብለና። ስለዚ ንሕና ከነጋልጾ፣ ናይ ሰይጣናዊ ኣጀንዳ ኣብዚ ምድሪ ዝግበር ነገር ከይፈራሕና ከነጋልጾ እዩ መጸዋዕታና። ስለዚ ብኢየሱስ ክርስቶስ ስም እብለኩም ኣለኹ፣ ሎማዓንቲ ካብ ሕጂ ንኔው ተኸታታሊ ትምህርቲ ብዛዕባ ጸላኢና ከመይ ጌርና ክንዋጋእ ከም ዘለና ኢና ንፈልጥ ዘለና። ኣብዚ ሰዓት እዚ ቤተክርስትያን ኣብ ዓለም ዘለዋ ናይ ክርስትያናት ቤተክርስትያናት እንድሕር ርኢናያ ተፈላልየን ጥራሕ እየን ዘለዋ። ፈላላይ መን እዩ ተይልና ሰይጣን እዩ ዝፈላልየካ። ክገዝኣካ ተኾይኑ፣ ክስዕረካ ተኾይኑ ሰይጣን ክትሓብር ኣይደልየካን እዩ። ኣብ ሓደ ሃገር ወተሃደራት ብዓሌት፣ ብዘርኢ፣ ብኸባቢ እንዳተባሃሉ እንድሕር ተፈላልዮም፣ ጽባሕ ንግሆ ንኻልእ መንግስቲ ክዋግኡ፣ ሓቢሮም ክዋግኡ ኣይክእሉን እዮም። ኩሉ ግዜ ተሰዓርቲ እዮም። ስለዚ ነታ ሃገር እዮም ክሓስቡላ ዘለዎም። ንኸባቢኦም፣ ንዓሌቶም፣ ንዘርኦም፣ ንባህሎም እንድሕር ዝነብሩ ኮይኖም፣ ምስቶም ካልኦት ብሄራት ሓቢሮም ክነብሩ ስለ ዘይክእሉ፣ ጽባሕ ንግሆ ካብ ካልእ ሃገር ዝመጸ ሰራዊት ብቐሊሉ እዩ ክስዕሮ። ክርስትና ኸኣ ልክዕ ከምኡ እዩ። ኩላትና ናይ ክርስቶስ ኢና። ሓደ ቸርች ምስቲ ሓደ ቸርች፣ ቸርች ኣይሞተልካን እዩ። ቸርች ኣየድሕነካን እዩ። ቤተክርስትያን ወይ ፓስተር ወይ ነቢ ናይ ሓደ ቤተክርስትያን ነፃ ኣየውፀካን እዩ። ኩላትና ብደም ናይ ኢየሱስ ክርስቶስ ኢና ነፃ ንወፅእ። ብደም ናይ ኢየሱስ ክርስቶስ ኢና ንድሕን። ስለዚ ካብ ምፍልላያት ከመይ ጌርና ተፋቒርና፣ ከመይ ጌርና ሓደ ኮይንና ንፀላኢና ክንስዕር ንኽእል? ፀላኢና ኸኣ እቲ ዝዓበየ ሲስተሙ እንታይ እዩ? ክፈላልየና ኣለዎ። ፈላልዩ ጥራሕ እዩ ክገዝእ ዝኽእል። ፈላልዩ ጥራሕ እዩ ክስዕር ዝኽእል። ብኸምኡ ኢና ሕጂ ብዙሕ ግዜ ቤተክርስትያን ሓደ ሰብ ናቱ ቸርች ኣለዎ፣ ምስቲ ሓደ ፓስተር ናይቲ ሓደ ቸርች ኣይሰማማዕን እዩ። ሓደ ነቢ ምስቲ ሓደ ነቢ ሰላም ኣይበሃልን እዩ፣ ኣይፋተውን እዩ። ምኽንያቱ ወዲ ሰብ እንታይ እዩ ዝገብር? ቤተክርስትያን ክትገብር ከለኻ ናትካ መንግስቲ ኢኻ ትሰርሕ። መብዛሕትኡ ሰብ ናቱ መንግስቲ እዩ ዝሰርሕ ዘሎ ብሰዓት እዚ። ናተይ ሚኒስትሪ፣ ናተይ ቸርች፣ ናተይ ከምዚ እናገበርካ ነብስኻ ላዕሊ ንምግባር ከምኡ ዝግበረሉ ቤተክርስትያን እዩ። ኣብዚ ሰዓት እዚ ግን ናይ መጨረሻ ዓለም እዩ። ሃብታም ኮንካ ብቤተክርስትያን፣ ነቢይ ኮንካ፣ ንብረታት ተጥረኻ፣ ካልእ ነገር ተገበርካ፣ ጽባሕ ንግሆ ከይተወደአ ጎይታና የሱስ ክርስቶስ ክመጽእ እዩ። ኣብዚ ሰዓት እዚ ሃብቲ ተጥርየሉ ግዜ ኣይኮነን። ንብረት ነጥርየሉ ግዜ ኣይኮነን። ኣብዚ ሰዓት እዚ ነቲ ኣብ ቅድሜና ዝጽበየና ዘሎ ነገር ከመይ ጌርና ንወርሶ እዩ። ሃዋርያ ጳውሎስ ኣብ ሮሜ 8 ቁጽሪ 18 እንታይ እዩ ዝብለና? ነቲ ዝመጽእ ክብሪ ናይ ክርስቶስ ማለት እዩ፣ ነቲ ናይ ዘለኣለም ህይወት ክብሪ ንዕኡ ርኢኻሲ ነዚ ናይ ሕጂ መከራስ ከም ምንም ገይረ ኣይቆጽሮን እየ ይብለና። ከም ምንም ገይረ ኣይቆጽሮን እየ። ኣብ ፊልጲ ምዕራፍ 3 ሃዋርያ ጳውሎስ ክዛረብ ከሎ፣ ብዛዕባ ማንነቱ ክገልጽ ከሎ፣ ብዛዕባ ማንነቱ ክዛረብ ከሎ እንታይ ኢሉ? ነቲ ኩሉ ናተይ ማንነት፣ ካብ እብራዊ እብራዊ ነይረ ኢሉ፣ ካብ ሃብታም ሃብታም ነይረ፣ ካብ ፈላጥ ፈላጥ ነይረ፣ ኩሉ ነገር ግን ማንነት ናይ ክርስቶስ ምስ ፈለጥኩ ከም ወጽዓ ቆጸርክዎ ይብል። ስለዚ ንሕና እዚ ብሕጂ ኣብ ዓለም ነፍርዮ ዝኾነ ዓይነት ንብረት፣ ገዛውቲ ይኹን ሃብቲ ይኹን ናይዚ ዓለም ነገራት ኩሉ ንገብሮ ነገር ጽባሕ ንግሆ ከንቱ እዩ፣ ኣብዚ ምድሪ ገዲፍናዮ ንኸይድ እዩ። እቲ ናይ ዘለኣለም ህይወት ግን ዝበሃል ነገር ኣለና። ስለዚ ኩላትና ማለት ኢና ናይ ክርስቶስ ሰዓብቲ ዝኾንና ብፍቕሪ ሓደ ነቲ ሓደ እንዳተጸላለየ፣ ሓደ ነቲ ሓደ እንዳልዓለ፣ እንዳተሓጋገዝና ከመይ ጌርና ንክርስቶስ ነገልግሎ? ከመይ ጌርና ናይ ክርስቶስ ወታደራት ንኸውን? ምኽንያቱ ናይ ክርስቶስ ወታደራት ክንከውን ኢና ተጸዋዕታና። ስለዚ እታ ናይ መጀመርያ መጸዋዕታ እንታይ እያ ትገብር እንድሕር ኢልና፣ ሓንቲ ሃገር ኣብ ውግእ እንድሕር ኣላ መጀመርያ እንታይ እያ ትእውጅ? መጸዋዕታ ትገብር ማለት እያ። ሃገራዊ ኣገልግሎት ክትገብር ተለዋ ሃገራዊ ኣገልግሎት ትገብር። መጸዋዕታ ንመንእሰያት ትጽውዕ፣ ንዑ ዕጠቑ ትብል። ምክንያቱ ሃገር ኣብ ውግእ ስለ ዘላ ማለት እያ። ናይ እግዚኣብሔር መንግስቲ ኸዓ ንዓና እንታይ ይብለና? ንዑ ዕጠቑ ብለና ኣሎ። ሕጂ ብሰዓት እዚ ክንዓጥቕ ከም ዘለና፣ ክንዓጥቕ ከለና ኸ እንታይ ኢና ክንዓጥቕ ዝግባኣና? እዚ ዕጥቂ እዚ እንታይ ዓይነት ዕጥቂ ክኸውን ኣለዎ? ናይ እግዚኣብሔር ቃል ይነግረና እዩ። ዓጢቕና ክንዋጋእ ከም ዘለና፣ መንግስቲ ኣምላኽ ተደፊራ ከም ዘላ፣ መንግስተ ሰማይ ተደፊራ ከም ዘላ፣ እዛ ተደፊራ ዘላ መንግስትና ተደፊራ ከላ ንሕና ግን ካልእ ንብረት ከነጥሪ፣ ካልእ ናይ ዓለም ነገር ክንምነይ እንድሕር ግዜና ነጥፍእ ከለና ግዜና ከንቱ ብከንቱ ነጥፍኦ ኣለና ማለት እዩ። ስለዚ ከመይ ጌርና ኢና ነዚ መንፈሳዊ ዝኾነ ክብረት ካብ ናይ ክርስቶስ ዝጽበየና ዘሎ ክንስዕር ድሕር ኮይንና፣ ነፍስና ወተሃደራት ኮይንና ህይወትና ንመንግስቲ ኣምላኽ ክንውፍይ ኣለና። ስለዚ መጸዋዕታና ከምኡ እዩ። ስለዚ ስጋዊ ነገር ክንርኢ ዘይኮንና ናትና ወዲ ሰብ ይሓምም እዩ። ወተሃደር ሓሚሙ ከሎ፣ ሎማዓንቲ ተወጊኡ ከሎ ይሓዊ፣ መሊሱ ኣብ ውግእ ይኣቱ። ወተሃደር ምንም ነገር ኣይብልን እዩ። ወተሃደር ኣነ ገዛ ክሰርሕ እየ፣ ሃብቲ ክገብር እየ ኣይብልን እዩ። ህይወቱ ኩሉ ንሃገሩ እዩ ዝህብ። ንሕና ኸዓ መጸዋዕታና ወተሃደራት ክንከውን ኢና መጸዋዕታና። ስለዚ ናይ መጀመርያ ወተሃደር ሓንቲ ሃገር እንታይ እያ ትገብር? መጸዋዕታ እያ ትገብር። መጸዋዕታ ትገብር፣ ሰባት ይሕወሱ ማለት እዮም። ይምዝገቡ፣ ዳሕራይ ወተሃደራት ይኾኑ ማለት እዩ። እታ ናይ መጀመርያ ሕጂ ሓንቲ ሃገር ኣብ ውግእ እንድሕር ኣላ እንታይ እያ ትገብር ኢልና ህዝቢ ትጽውዕ። ሃገርና ውግእ ኣላ እሞ ስለዚ ወተሃደራታ ተዳሉ መጀመርያ። ዳሕራይ ወተሃደራታ እንድሕር እኹላት ዘይኮኑ ከ እንታይ ትገብር? መንእሰያት ዝኾኑ እንዳለምለመት ከኣኒ ካልኦት ከዓ ወተሃደራት ተዘጋጁ ማለት እያ። ሓደ ሓደ ግዜ ኩሉ ህዝቢ ከም ዝዓጥቕ ብዝሒ ናይታ ሃገር ተራእዩ ማለት እዩ። ስለዚ ከምኡ ልክዕ ከዓ ንሕና ናይ ክርስቶስ ወተሃደራት ክንከውን ኢና መጀመርያ መጸዋዕታና። ስለዚ ናይ እግዚኣብሔር መንግስቲ ሎማዓንቲ ወተሃደር ዝኾኑ ሰባት ትደሊ ኣላ፣ መጸዋዕታ ትገብረልና ኣላ ንኩላትና ማለት እዩ። እቲ ካልኣይ ነጥቢ፣ ሓንሳብ ወተሃደር ምስ ኮንካ፣ ምስ ተጸዋዕካ ብልብኻ ኣነ ክዋጋእ ክኸይድ እየ ንሃገረይ ክትብል ከለኻ ምስ ከድካ እንታይ ይገብሩኻ? ትምዝገብ ማለት ኢኻ። ምስ ተመዝገብካ ተኣትዎ ፕሮሰስ ኣለዎ ማለት እዩ። ሕጂ ኣብ ናይ ኣሜሪካ እቲ ናይ መጀመርያ መጸዋዕታ እዩ፣ ኮል ይብልዎ። እቲ ካልኣይ ግን ኢንዳክሽን ፕሮሰስ ይብልዎ፣ ናይ መእተዊ ፕሮሰስ ይብልዎ፣ ኢንዳክሽን ፕሮሰስ ይብልዎ። እቲ ኢንዳክሽን ፕሮሰስ እንታይ ማለት እዩ? ልክዕ ሓደ ሰብ ባዕሉ እዩ ናይ ኣሜሪካ ሰብ ከይዱ ንሃገረይ ኣነ ወታደር ክኾነላ ኢሉ ዝኸይድ ማለት እዩ። ብናይ ኣሜሪካ ወታደር ምዃን ማለት እንታይ እዩ? ቮለንተርሊ ባዕልኻ ስለ ትኸይድ መጀመርያ ትምዝገብ፣ እቲ ዝግባኣካ ኩሉ ነገር የርእዩኻ። ከምዚ ክትከውን ኢኻ፣ ከምዚ ክትሓልፍ ኢኻ፣ ከምዚ ዓይነት ሽግር ከጓንፈካ እዩ፣ ኩሉ ብቪድዮ እናገበሩ ገለ የርእዩኻ። ኩሉ ርኢኻ ምስ ወዳእኻ ሽዑ ኣነ ስቲል ክኣቱ ይደሊ እየ፣ ክቕጽል ይደሊ እየ ትብሎም። ሽዑ ድሕር ወሲንካ ናይ ልክዕ ከምዚ መርዓ ዝግበረሉ ሰለብሬሽን ኣሎ። መዓልቲ ይዳሎ፣ ኬድካ የዕሩኽትኻ ቤተሰብካ ይመፁ፣ ከም በዓል ይግበር ማለት እዩ። ኣብቲ ሰዓት እቲ ብማሕላ ማሕላ ትገብር ኢኻ፣ ትምሕል ነታ ሃገር ክሳብ መጨረሻ ህይወተይ ነታ ሃገር ይህባ ኣለኹ ትብል ማለት ኢኻ። ናይ ክርስቶስ ከዓ ከምኡ እዩ። ንሕና ህይወትና ክንህብ እዩ ዝግባኣና። ከምኡ ኢና መፀዋዕታና ክሳብ ሞት እኳ። ኣብ ራእይ ዮሃንስ ምዕራፍ 12:11 እንታይ እዩ ዝብለና? ንሰይጣን ብምንታይ ስዒሮሞ እዮም ዝብለና? ብምስክርነቶም ስዒሮሞ ይብለና። ብደም የሱስ ስዒሮሞ ይብለና። ሳልሳይ እንታይ ይብለና? ክሳብ ሞት እኳ ንነፍሶም ኣይተተምነይዋን ኣይፈርሕዋን ይብለና። ስለዚ ነቲ ናይ ሰይጣን መንግስቲ ንሕና መንፈሳዊ መንግስቲ ክንስዕር እንድሕር ኮይና ክሳብ ህይወትና ከማን መስዋእቲ ንክንገብር እዩ ናይ እግዚኣብሔር ቃል ዝነግረና ማለት እዩ። ስለዚ ናይ ኣሜሪካ ወታደራት እንታይ ይገብሩ? ማሕላ ይፍጹም እዮም። ቤተሰብ ይመጽእ፣ እቲ ሰብ ይባርኾም። ኣብቲ ሰዓት እቲ ልክዕ መርዓ እዮም ዝገብሩ ማለት እዩ። ልክዕ ሰብኣይን ሰበይትን ቃል ኪዳን ክገብሩ ከለዉ ክልተ ዝነበሩ ሓደ ዝኾኑ፣ ኣብ ውትድርና ዓለም ከዓኒ እቶም ወታደራት ናይ ኣሜሪካ መንግስቲ ሙሉእ ብሙሉእ ካብ ደቀይ ንላዕሊ፣ ካብ ቤተሰበይ ንላዕሊ፣ ካብ ሰበይተይ ንላዕሊ ነዛ መንግስቲ እዚኣ ነብሰይ ኩሉ ሂበያ ኣለኹ ኢሉ ይውፍያ ነብሱ። ጽባሕ ንጎ ውግእ ምስ ተገበረ ኣብቲ ውግእ ሓዊ እንድሕር ኣሎ ናብቲ ሓዊ እቶ እንድሕር ተባሂሉ ከይዱ እቲ ሰብ ይኣቱ። ወታደራዊ ሕጊ ስለ ዝኾነ ቃል ኣትዩ ምሒሉ እዩ። ስለዚ ንሃገሩ ከምኡ እዩ ዝገብረላ። ንሕና ኸኣ ንክርስቶስ ኢና ንምሕለሉ። ክሳብ መጨረሻ ህይወተይ ኣብዚ ምድሪ እዚ ሽግር ይኹን መከራ ይኹን እንተመጸኒ፣ ኣነ ናይ ክርስቶስ ወተሃደር ኮይነ ክሳብ መጨረሻ ክጓዓዝ እየ ኢኻ ትብል ማለት እዩ። እዚ ካልኣይ መርዓ ትገብረሉ ማለት እዩ። እግዚኣብሔር ንዓና ክጽውዓና ከሎ መርዑተይ ኢኹም፣ ንሕና ናይ እግዚኣብሔር መርዑት ከም ዝኾንና፣ እግዚኣብሔር ከም ሰብኣይና ከም ዝኾነ እዩ መጽሓፍ ቅዱስ ዝነግረና። ስለዚ እቲ መርዓዊና ዝኾነ ጎይታና የሱስ ክርስቶስ ንሱ ክሳብ ዝመጽእ ንሕና ኸኣ ናቱ ከም መርዑት ኮይና ከም እንጽበዮ እዩ መጽሓፍ ቅዱስ ዝነግረና። ስለዚ ልክዕ ከምቲ ሓደ ሰብ ምስ ሰብኣይን ሰበይትን ኮይኖም ሓዳር ገይሮም ካብ ሕጂ ንንየው ክሳብ መጨረሻ ኣብ ሽግርን ኣብ መከራን ኣነ ንዓኺ ክሞተልኪ እየ፣ እስኺ ንዓይ ክትሞቲ ኢኺ ተባሂሎም ሓደ ዝኾኑ፣ ከምኡ ልክዕ ከኣኒ እዩ። ወታደር ኮንካ ንሃገርካ ክትውፈይ ከለኻ ልክዕ ቃል ኪዳን ኢኻ ትኣቱ። ልክዕ ሓዳር ኢኻ ትገብር። ምስቲ ሃገርካ፣ ምስቲ ዕላማ ሃገርካ ሓዳርካ ትገብር። ልክዕ ሓዳር ክትገብር ከለኻ ኣቦኻ ኣዴኻ ገዲፍካ ኣብ ሰብኣይን ሰበይትን ሓደ ትኸውን። ወታደር ክትከውን ከለኻ ኸኣ ነቦኻ ነዴኻ ደቅኻ ኩሎም ገዲፍካ ነቲ መንግስቲ ዝኣዘዘካ ነገር ንክትገብር ትኸይድ ማለት እዩ። ከምኡ ጎይታና የሱስ ክርስቶስ ዝስዕበኒ እንተሎ መስቀሉ ኣልዒሉ ነብሱ ቀቢጹ ኣቦኡን ኣዲኡን ኣሕዋቱን ኩሉ ነገር ገዲፉ ንዓይ ክስዕብ ዘይስዕበኒ ንዓይ ኣይበቅዕን እዩ ዝብለና። ስለዚ ከምቲ ወታደር ኩሉ ደቁን ቤተሰቡን ሃብቱን ንብረቱን ገዲፉ ዝስዕብ፣ ንሕና ከኣኒ ከምኡ ልክዕ ንክርስቶስ ብኸምኡ ክንስዕቦ ኢና ተጸዊዕና። ኣብዚ ዓለም እዚ ሃብታማት ክንከውን፣ ኣብዚ ዓለም እዚ ገለ ነገር ክግበረልና፣ ገዛ ክግዝኣልና፣ ንብረት ክግበረልና፣ ከምኡ ዝበሃል ነገር የለን። ከምኡ ዝበሃል መጽሓፍ ቅዱስ የለን። ሃብታም ክትከውን ኢኻ፣ ብስጋኻ ክትባረኽ ኢኻ፣ እግዚኣብሔር ይባርኸካ እዩ። መንግስትን ጽድቁን ድለዩ፣ ዝተረፈ ካልእ ኸኣ ክውሰኸልኩም እዩ ዝብለካ። እሱ መወሰኽታ እምበር መንበሪኻ ኣይኮነን። ወዲ ሰብ ብእንጌራ ጥራሕ ኣይነብርን እዩ ይብለና ናይ እግዚኣብሔር ቃል። ጎይታና የሱስ ክርስቶስ ንሰይጣን ክስዕሮ ከሎ እንታይ ኢልዎ? ወዲ ሰብ ብእንጌራ ጥራሕ ኣይነብርን እዩ፣ ብናይ እግዚኣብሔር ቃል እዩ ዝነብር እዩ ዝብለና። ብናይ እግዚኣብሔር ቃል እዩ ዝነብር ማለት እንታይ ማለት እዩ? እግዚኣብሔር በቲ ዝሓሰበልና መንገዲ ብኡ ተኸይድና ጥራሕ ኢና ክንነብር ንኽእል ማለት እዩ እምበር ብንበልዖን ብንሰትዮን ኣይኮናን ንነብር ዘለና። ኣብ መዓልቲ ኣብ ዓለም ልዕሊ 150,000 ሰብ ይመውት፣ ንሕና ግን ብህይወት ኣለና። ንሕና ብህይወት ዘለና ካብቶም ዝሞቱ 150,000 ክሳብ 200,000 ኣብ ሓደ መዓልቲ ዝሞቱ ሰባት ዝሓሽና ሰባት ስለ ዝኾንና ኣይኮናን፣ ዝጸደቕና ሰባት ስለ ዝኾንና ኣይኮናን። እንተኾነ ግን ናይ እግዚኣብሔር ሓለዋ ስለ ዘለና ጥራሕ እዩ። በቲ ንበልዖን በቲ ንሰትዮን ኣይኮናን ንነብር። በቲ ስራሕ በጺሕና ነምጽኦ ገንዘብ ኣይኮናን ንነብር ዘለና። ንሕና ንነብር በቲ ናይ ክርስቶስ ሓይሊ፣ እግዚኣብሔር ስለ ዝፈቐዶ፣ እግዚኣብሔር ሓለዋ ስለ ዘለና፣ ስለ ዝገበረልና ኢና ንነብር ዘለና እምበር፣ ንሕና ስለ ዝጸዓርና፣ ገንዘብ ስለ ዝገበርና፣ ሓዳር ስለ ዝገበርና፣ ደቂ ስለ ዝወለድና፣ ንብረት ስለ ዘለና ኣይኮናን ኣብዚ ምድሪ ዝነብር ዘለና። ኣብ ሰዓት እዚ ቢልዮነራት ዝኾኑ ሰባት ዝሞቱ ሰባት ኣለዉ ሎማዓንቲ። ሃብታማት ዝበሃሉ ክንደይ ንብረት ዘለዎም፣ ክንደይ ንብረት ገዲፎም ሎማዓንቲ መኪና ሓደጋ ገይሮም ዝሞቱ ብዙሓት ሰባት ኣለዉ። ሎማዓንቲ ባዕሎም ነብሶም ዝቐትሉ ክንደይ ሃብታማት ኣለዉ። ስለዚ ወዲ ሰብ እቲ ሃብትኻ ኣይኮነን ዘንብረካ፣ እቲ ንብረትካ ኣይኮነን ዘንብረካ፣ ትበልዖ ትሰትዮን እንጀራ ኣይኮነን ዘንብረካ፣ ናይ እግዚኣብሔር ቃል እዩ ዘንብረና። ስለዚ ነዚ ናይ እግዚኣብሔር ቃል ኣሚንና መጀመርያ ሃገር መጸዋዕታ ክትገብር ከላ ክንርከብ፣ ካልኣይ ከኣኒ ምዝገባ ክግበር ከሎ ተመዝጊብና ኣለና ማለት ኢና። ማሕላ ክንፍጽም ከም ዘለና ኣብቲ ማሕላ፣ እቲ ካልኣይ መጸዋዕታና እንታይ እዩ? ምዝገባ ኢልና ምስ ከድና ኣብኡ ማሕላ ይፍጸም ማለት እዩ። ኣብ ናይ ኣሜሪካ ሕጂ ማሕላ ኢኻ ትፍጽም። ማሕላ ማለት ቃል ኪዳን ትገብር ኣለኻ ማለት እዩ። ብድሕሪኡ ካልእ ማሕላ ትገብሮ ነገር ኣሎ። ነታ ሃገርካ ንኸይትኽሕዳ ዝኣተኻዮ ነገር፣ መንግስትኻ ዝበለካ ነገር ክሳብ ሓዊ ከማኒ ኣብ ቅድሜኻ እንድሕር ኣሎ ከይድካ ናብኡ ክትኣቱ ከም ተለካ ማሕላ ትፍጽም ማለት ኢኻ። እዚታት ኩሉ ክትገብሮ ዝግብኣካ ነገራት እዩ ማለት እዩ። ሳልሳይ ቁጽሪ 3 ማለት እዩ። እታ ናይ መጀመርያ መጸዋዕታ ይግበረልካ ኢለ፣ ቁጽሪ 2 እንታይ እያ? ናይ ምዝገባ ማለት እዩ። ናይ ኢንዳክሽን ፕሮሰስ፣ ከመይ ጌርካ ተመዝጊብካ፣ ብጥዕናኻ ኩሉ ቸክ ገይሮምኻ፣ ኩሉ ነገር ሓሊፍካ፣ ባዕልኻ ምሒልካ፣ ጥሒልካ ነታ ሃገር ንመጨረሻ ግዜ ካብ ደቀይ ካብ ቤተሰበይ ኩሉ ገዲፈ ክሳብ መጨረሻ ክሞተላ እየ ትብሎ ማለት እዩ። ሳልሳይ ነጥቢ እንታይ እዩ? ሓንሳብ ምስ መሓልካ፣ ሓንሳብ ምስታ ሃገርካ ምስ ተፈራረምካ፣ ቃል ኪዳን ምስ ገበርካ ንሃገርካ፣ ብድሕሪኡ እንታይ ኣሎ ማለት እዩ? ተኩስካ ኣይትፈልጥን ትኸውን። ጥይት እንታይ ምዃኑ ኣይትፈልጥን ኢኻ። መሳርያ ተሸኪምካ ኣይትፈልጥን ኢኻ። እንታይ ይበሃል ሽዑ? ቤዚክ ትሬኒንግ ዝበሃል ኣሎ። ስልጠና ትወስድ። ከመይ ጌርካ ከም ዝትኮስ፣ ብመኪና ከመይ ጌርካ ትሓልፍ፣ ንግሆ ሰዓት 5 ትትስእ፣ ምሸት ሰዓት 4፣ ሰዓት ፍርቂ ለይቲ ድቃስ ትድቅስ፣ ከምኡ እንዳገበሩ ይጸርቡኻ ማለት እዮም፣ የበርትዑኻ ማለት እዮም። ከምኡ ልክዕ ከኣ ክርስትና ከኣ እንታይ እዩ? ወተሃደር ምስ ኮንካ ኣብ ትሬኒንግ እንታይ ኢና ክንገብር? ንግሆ ቀደም ዘይትስእ ዝነበርካ፣ ሕጂ ግን ሰዓት 5 ተሲእና ከመይ ጌርና ንጽሊ? ሰዓት 4 ተሲእና ከመይ ጌርና ንጽሊ? ምኽንያቱ መንፈሳዊ ውግእ ብለይቲ እዩ ብዙሕ ግዜ ዝግበር። እቲ ናይ ሰይጣን መንግስቲ ብዙሕ ግዜ ኣብ ለይቲ እዩ ዝንቀሳቐስ። ኣብ ወንጌል ማቴዎስ ምዕራፍ 15 ቁጽሪ 13 እንታይ ይብለና? እቲ እግዚኣብሔር ዘይተኸሎ ዝኾነ ይኹን ተኽሊ ክብንቆስ እዩ ይብለና። ብለይቲ ኣብ ወንጌል ማቴዎስ ምዕራፍ 13 ቁጽሪ 25 እንታይ ይብለና? ብለይቲ መጺኡ ንዓና ክርዳድ ዝዘርኣልና ነገር ከም ዘሎ ይነግረና። ሰይጣን ብለይቲ ደቂስና ከለና እዩ ክርዳድ ዝዘርኣልና። ሽዑ ሙሉእ መዓልትና ተኣሲርና ንውዕል። ስለዚ ለይቲ ምትሳእ ዝበሃል ነገር ኣሎ። ንግሆ ተሲእኻ ትጽልዮ ጸሎት ኣሎ። እቲ ናይ ሰይጣን ስራሕ ብዙሕ ግዜ ኣብ ለይቲ እዩ ዝግበር። ኣብዛ ኣሜሪካ ከማን እዚ ናይ ዊችክራፍት ስፒሪት ዝበሃል ብለይቲ እዩ ኩሉ እቲ ስራሕ ዝበሃል። ቆልዑት መስዋእቲ ዝኾኑ ኣብዛ ኣሜሪካ ብለይቲ እዮም መስዋእቲ ንሰይጣን ዝኾኑ። ኣብ ኣሜሪካ ኣብ መዓልቲ 2175 ቆልዑት ይስረቑ፣ ይጠፍኡ። ሕጂ ግን ብቲቪ ግን ኣይንሰምዕን ኢና። ኣበይ ኣለዉ፣ ናበይ ከይዶም፣ ከምኡ ዝበሃል ነገር ኣይትሰምዕን ኢኻ ሎሚ። ሎሚ ቆልዓ ዝጠፍኦ ቤተሰብ ብሚድያ ሽሙ ኣይትፈልጥን ኢኻ። ምኽንያቱ ቅድሚ ሕጂ ኣብ ሚድያ ይንገር ነይሩ። ከምኡ ምስ ኮነ ቤተሰብ ክጥንቀቑ ጀሚሮም ምስ ቆልዑቶም። ከምኡ ምስ ኮነ ቆልዑ ይጠፍኡን እዮም ነይሮም። ሕጂ ግን ብሚድያ ፈጺሙ ኣይዝረብን እዩ። ግን ብኣቨረጅ ማለት እዩ፣ ባዕላኻትኩም ሪሰርች ጌርኩም ክትረኽብዎ ትኽእሉ ኢኹም። ኣብ መዓልቲ ኣብ ኣሜሪካ ልዕሊ 2175 ቆልዑት ይስረቑ። ተሰሪቖም መብዛሕቶም ተቐቲሎም እዮም ዝርከቡ። ንምንታይ እዩ? መስዋእቲ ንሰይጣን እዮም ዝውፈዩ። ኣብዚ ዓዲ ከምኡ ዝበሃል ኣጀንዳ ኣሎ። ሰይጣን ደም እዩ ዝወስድ፣ ደም ኣድልዮ እዩ። ደም ሒዝኩም ውፁ እዩ ዝብል ነቶም ናቱ መራሕቲ። እዚ ኢና ንሕና ክንዋጋእ ዘለና። ከመይ ጌርና ነዞም ቆልዑት ነድሕኖም? ከመይ ጌርና ኣብ ከባቢና ዘሎ ብመንፈሳዊ በቲ ዝተዋህበና ስልጣን ተመንን ዕንቅርቢትን ክትረግፁ ኩሉ ሓይሊ ናይ ጸላኢ ኸኣ ክትስዕሩ ስልጣን ተዋሂቡኩም እዩ ዝብለና ናይ እግዚኣብሔር ቃል ኣብ ሉቃስ ምዕራፍ 10 ቁጽሪ 19። ስለዚ እዚ ስልጣን እዚ ተዋሂቡና እዩ። ንሕና ኣብ ገዛና ኮፍ ኢልና ብዛዕባ ናይ ገዛና፣ ናይ ገንዘብ፣ ናይ ስራሕ ኣይኮናን ክንጽሊ ዘለና። መንፈሳዊ ጸሎት ዝበሃል ኣሎ፣ ናይ ውግእ ጸሎት ዝበሃል ኣሎ። ምስ ሰይጣን ንዋጋኣሉ። ንሕና ንደቅና ንቤተሰብና ነጻ ክነውጽእ ኣለና መጀመርያ፣ ቅድሚ ካልእ ሰብ ነጻ ክነውጽእ። ቅድሚ ሚኒስትሪ ምግባርና ኣብ ገዛና ዘሎ መርገማት፣ ቤተሰብና ዝኣሰረና ናይ ሰይጣን ውግእ ክንዋጋእ ኣለና። ነዚ ምስ ገበርና ኢና ዳሕራይ ንሕና ንኻልእ ሰብ ነጻ ከነውጽእ ንኽእል። ብድሕሪኡ ኢኻ ሚኒስትሪ ትሓትት፣ እግዚኣብሔር ከኣ ጸጋ ዝበካ፣ ናብ ካልእ ቦታ ከኣ የውጸካ። መጀመርያ ግን ኣብ ከባቢኻ ዘሎ ነገር ነጻ ከተውጽእ ኣለካ። ሓደ ወታደር ንኸባቢኡ ነጻ ክገብር ዘይክእል ተኾይኑ፣ ንከባቢኡ ክሕሉ ዘይክእል ተኾይኑ፣ ንሃገሩ ክሕሉ ይክእልኒ። ስለዚ ትሬኒን ዝበሃል ነገር ኣለዎ። ትሬኒን ንገብር ማለት እዩ። ድሕሪ ትሬኒን ምግባርከ ምስ ተምሃርካ፣ ትሬኒን ምስ ገበርካ፣ ንጎ እንዳተሳእኻ ሬዲ ምስ ኮንካ፣ ሽዑ እታ ሃገር ኣብ ውግእ ክትከይድ ከላ ሽዑ እንታይ ትገብረካ? ሞቢላይዝ ትገብረካ ማለት እያ። ትሓብረካ፣ ኣብ ሓደ ቦታ ትምድበካ፣ ኣብ ዝተፈላለየ ቦታታት ከከም ክእለትካ፣ ከከም ዘሰልጠነትካ ትምድበካ ማለት እያ። ምስ ተመደብካ እዚ እቲ ራብዓይ ደረጃ ሞቢላይዜሽን ይበሃል ኣብዚ ናይ ኣሜሪካ ማለት እዩ። ብድሕሪኡ ተመዲብካ ገሌኻ ንኢራቅ ትኸይድ፣ ገሌኻ ንጀርመን ትኸይድ፣ ገሌኻ ንሳውዝ ኮርያ ትኸይድ፣ ኣብ ዝተፈላለየ ቦታ እቲ ናይ መንግስቲ ኣሜሪካ ይምድበካ። ኩላትካ ደቂ ገዛውቲ ወይ ደቂ ገለ ብሓደ ትኸይድ ኢኻ ማለት ኣይኮንካን። ሞቢላይዝ ትገብር። ንሕና ኸኣ ልክዕ ከምኡ ማለት ኢና ክርስትያናት። ከመይ ጌርና ኢና ሞቢላይዝ ትገብሮ ንሓደ ሰብ? ሓደ ሰብ ብዛዕባ ኤርትራ ይጽሊ፣ ሓደ ሰብ ብዛዕባ ኣብ ኢትዮጵያ ዘሎ ነገር ይጽሊ፣ ሓደ ሰብ ብዛዕባ ኣብ ቻይና ዘለዉ ክርስትያናት ንሳቶም እውን ጸሎት ኣድልዮም እዩ፣ ክንጽልየሎም ኣለና። ብዛዕባኦም ንጽሊ። ሓደ ሰብ ካብ ኣሜሪካ ንቕመጥ ተኮይና ኸ ኣብዚ ሃገር እዚ ዝንቀሳቐሱ ናይ ሰይጣን ልኡኻት ኣለዉ፣ ናይ ዊችክራፍት ስፒሪት ኣሎ። ንዓኣቶም ከዓ ከመይ ጌርና ንዋጋእ፣ በብዘለናዮ ክንዋጋእ ከም ዘለና ከመይ ጌርና ኢና ንዋጋእ ስትራቴጂ ነውፀሉ ማለት እዩ። ሓምሻይ ሽዑ እቲ ናይ መጨረሻ ተጥቅዓሉ ማለት እዩ። ኩሉ ነገር እዚ ምስ ገበርካ፣ ሞቢላይዝ ምስ ኮንካ፣ ኣብቲ ውግእ ውሽጢ ትኣቱ ማለት እዩ። ኣብቲ ውግእ ውሽጢ ኣቲኻ ሽዑ ከመይ ጌርካ በቲ ዝተምሃርካዮ ትሬኒን፣ በቲ ቃል ዝኣተኻዮ መሰረት ምስ ጸላኢኻ ፊት ንፊት ገጢምካ ትዋጋእ ማለት እዩ። ስለዚ እዚአን እየን እተን ሓሙሽተ ነጥብታት። ስለዚ ነዚኣተን ከመይ ጌርና ኢና ክንገብረን ንኽእል? ኣብ ዝመጽእ ትምህርቲ ጽቡቕ ገይረ በብሓደ እናገበርና፣ መጀመርያ መጸዋዕታ ካብ ዝብል፣ መጸዋዕታና ከመይ እዩ፣ ብድሕሪኡ ከመይ ጌርና ኢና ንምዝገብ፣ እንታይ እዩ ኸ እቲ ምዝገባ፣ ብዛዕባ እቲ ስታት ኩሉ መጽሓፍ ቅዱስ ይምህረና እዩ፣ ከመይ ጌርካ ሙሉእ ዕጡቕ ናይ ወታደር ትኸውን። ስለዚ መጸዋዕታና ንመንግስቲ ኣምላኽ ክንዋገአላ እግዚኣብሔር ጸውዒና። ስለዚ ናይ ሎማዓንቲ ትምህርትና፣ ናይ ሎማዓንቲ መልእኽተይ ዝነበረት ብዛዕባ እዚአን ሓሙሽተ ነገርን ብዛዕባ ኣብዛ ዓለምና ዝግበር ዘሎ ጸልማታዊ ዝኾነ ኣሰራርሓን ብዛዕባኡ ክነግረኩም ኢለ እየ። እታ ትምህርተይ ብዛዕባ እያ ነይራ። ኣብ ዝቕጽል ትምህርቲ ዝመጽእ ዘሎ ቪድዮ ንገብራ ብተኸታታሊ ከመይ ኢልና ውግእ ንዋጋእ። ኣብ ገዛና ብዙሕ ዓይነት ሽግራት ኣሎ፣ መንፈሳዊ ሽግራት ኣሎ። ብዓይንና ንሪኦ ከመይ ገይሩ ነገራት ከም ዝኾነልና። እቲ ሓደ ክጽልየለይ፣ እቲ ነቢ ከም ዝክስቶ ክጽልየለይ ዘይኮነ፣ ባዕልና ጸሊና ነፍስና ነጻ ክነውጽእ ንኽእል ኢና። ቤተሰብና ነጻ ክነውጽኦም ንኽእል ኢና። መንፈሳዊ ውግእ እግዚኣብሔር ንኹላትና ዝሃበና ስልጣን ኣለና። ስለዚ ከመይ ኢልና ኢና ክንዋጋእ ንኽእል? ማንነትና ክንፈልጥ ኣለና። ብክርስቶስ ዝተዋህበና ስልጣንና እንታይ እዩ? ነዚ እንድሕር ዝፈለጠ ሰብ፣ ኩሉ ሰብ ሓይሊ ኣለዎ፣ ጸጋ ኣለዎ፣ ናይ ክርስቶስ ክንዋጋኣሉ ዝኽእል መሳርሒ ንኹላትካ እዩ ዝወሃበካ። ግን ማንነትካ ተዘይፈሊጥካ፣ ብክርስቶስ ዘለካ ጸጋ ኣብዚ ምድሪ እዚ እንድሕር ዘይፈሊጥና ግን፣ ኩሉ ግዜ ተሳዒርካ፣ ተሳዒረ ኢልካ ኢኻ ትሓስብ። ምክንያቱ ማንነትካ ኣይፈለጥካን ኣለኻ። ስለዚ ተሳዒርካ ሽዑ ገና ንገና ውግእ ከይጀመርካ ብንእሽተይ ነገር ቀጥቀጥ እናበልካ ትነብር ማለት እዩ። ስለዚ ውግእና እዚ ጸልማት ኣብዚ ምድሪ እዚ ዝግበር ዘሎ ኣብዚ ሰዓት እዚ ሱቕ ኢልና ንሪኦ ነገር ኣይኮነን። እግዚኣብሔር ዝሃበና ሓላፍነት ኣለና። ሱቕ ኢልና መንግስትታት ከምዚ ግበሩ ስለ ዝበሉና ሱቕ ኢልና ተኣዚዝና ክንነብር ኣለና ማለት ኣይኮንናን። መንፈሳዊ ውግእ እዩ። ምስ መንግስታት ክንዋጋእ ኣይኮንናን። መንግስቲ ምስ መንግስቲ ኣይኮነን ዝዋጋእ። እዚ መንፈሳዊ ውግእ እዩ። ነዚ ዝገብሩ መንፈሳዊ ዓለም ዘንቀሳቐሱ ናይ ሰይጣን ልኡኻት ኣለዉ። ንሕና ኸኣ ምስቶም ናይ ክርስቶስ ልኡኻት ስለ ዝኾንና በቲ ክርስቶስ ዝሃበና ጸጋ ክንዋጋእ እዩ መጸዋዕታና። ስለዚ ናይ ሎማዓንቲ መልእኽተይ እዚኣ እያ። ስለዚ ኣብዚኣ ወዲኤ ኣለኹ። እግዚኣብሔር ይባርኽኩም። እግዚኣብሔር ይሓልኹም፣ ገጹ የብርሃልኩም፣ ጸግኡ ድማ ይሃብኩም። ብስም እግዚኣብሔር ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ብደም የሱስ ተሸፈኑ። ቤትኩም፣ ንብረትኩም፣ ኩለንትናኹም ብደም የሱስ ተሸፈነ ይኹን። እግዚኣብሔር ይባርኽኩም። ከመይ ኣምሲኹም እንደገና፣ ከመይ ውዕልኩም? እዛ ሕጂ ብቐዳማይ ዝጀመርኩዋ ቪድዮ ምስ ገበርኩ ሓንቲ ሓሳብ ንእሽተይ ትፈልጡ ዶ ትብል ሓሳብ ኢለ ብቐዳማይ ዝጀመርኩዋ ሓሳብ ኣላ። ካብ ሕጂ ንንዮ ብተኸታታሊ ኣብ ዓለምና ናይ ሳይንስ ነገር ክኸውን ይኽእል እዩ፣ ወይ ዝተፈላለየ ነገር ናይ ፖለቲካ ክኸውን ይኽእል እዩ። ግን ከም ቀሊል ነገር ጌርና ንሕና ንወስዶ፣ ግን ትፈልጡ ዶ እንዳበልኩ ሓደ ሓደ ሓሳባት ከምፀልኩም እየ ማለት እዩ። ሶ ናይ ሎማዓንቲ ሓሳብ ኩሉ ግዜ ኣብ ሃገርና ወይ ኣብ ካልእ ሃገር ወይ ኣብ ኣምሓርኛ ወይ ብትግርኛ እንታይ ዝበሃል ኣሎ በዓል እናበልና ንዛረብ ኢና። ሕጂ ሎማዓንቲ እኮ በዓል እዩ፣ ፅባሕ እኮ በዓል እዩ፣ ዝመፅእ ዘሎ ሰሙን እኮ በዓል እዩ እናበልና ከም ልምዲ ንዛረብ ኢና። ግን በዓል ኢልና ክንዛረብ ከለና እንታይ ኢልና ንዛረብ ከም ዘለና ትፈልጡ ዶ? በዓል እንታይ እዩ ተኢልና ኣብ መፅሓፍ ቅዱስ በዓል ዝበሃል ጣኦት ናይ ሰይጣን ዝምለኽ በዓል ዝበሃል ኣሎ። እቲ ትግርኛ እቲ ቃል በዓል ዝብል ካበይ መፂኡ ተኢልና ካብ መፅሓፍ ቅዱስ እዩ ተወሲዱ። ሕጂ ኩሉ ግዜ ሎሚ እኮ በዓል እዩ ኢልና እንድሕር ንዛረብ ኣለና እንታይ ንብል ኣለና መሲልኩም? እዚ መዓልቲ እዚ ናይቲ ጣኦት በዓል ዝበሃል ዝኽበረሉ መዓልቲ እዩ ኢልና ንሕና ኸዓ ምስ ሰብ ኮይና ንዑ ነኽብሮ ኣለና፣ ንዑ ነምልኸሉ መዓልቲ እዩ ማለት ኢና ንዛረብ ዘለና። ስለዚ ኩሉ ግዜ ሎማዓንቲ ኮብ ሃገርና በዓል እዩ ተይልካ እንታይ ማለት እዩ? ናይቲ በዓል ዝበሃል፣ ምክንያቱ ኣብ ብሉይ ኪዳን በዓልን ኣሽታሮፍትን ዝበሃሉ ክልተ ጣዖታት ከም ዘለዉ መፅሓፍ ቅዱስ ይነግረና እዩ። እዚ በዓልን ኣሽታሮትን ዝበሃሉ በዓል ኣብ መፅሓፍ ቅዱስ ኣብ ትንቢት ኤርምያስ፣ ኣብ ትንቢት ኢሳያስ፣ ኣብ ትንቢት ሕዝቅኤል፣ ኣብ ብሉይ ኪዳን ኣብ ብዙሕ ኢና ንረኽቦም። እዚ በዓል ኢሎም እስራኤላውያን ዘምልኽዎ እሞ እግዚኣብሔር ዝጸልኦ ዝነበረ፣ ንበዓል ተምልኹ ኣለኹም ዝብሎም ዝነበረ፣ ንሕና ኸ ከም ልምዲ ጌርና ኣብ ሃገርና እቲ ቃል ወሲድናዮ ማለት ኢና። ሕጂ በዓል እዩ ኢልና ብልምዲ ንዛረብ። በዓል እዩ ክንብል ከለና እንታይ ንብል ኣለና ማለት እዩ? ናይቲ ጣዖት መዓልቱ እዩ ንብል ኣለና ማለት እዩ። ከም ልምዲ ሕጂ ኩላትና ኢና እዚ ንዛረቦ። ግን ሰይጣን መታለሊ እዩ። ህዝበይ ሰኣን ፍልጠቱ ይጠፍእ ይብለና ናይ እግዚኣብሔር ቃል። ኣብ ትንቢት ሆዜ ምዕራፍ 4 ቁፅሪ 6 እንታይ እዩ ዝብለና? ህዝበይ ሰኣን ፍልጠቱ ይጠፍእ ይብለና። ሰኣን ፍልጠትና ሕጂ ኩሉ ግዜ እንታይ ንብል? በዓል እንድዩ፣ በዓል እዩ፣ ፅባሕ በዓል እዩ እንዳበልና ንፅውዕ። እዚ በዓል ክንብል ከለና፣ ካብ ኣፍና ክነውፅኦ ከለና ካልእ መዓልቲ፣ እዚ በዓል እዚ ናይቲ ጣዖት መዓልቲ ነኽብረሉ እዩ ኢና ንብል ዘለና። እዚኣ ከይንርስዓ ኩላትና። ስለዚ እታ ሽም ከመይ ጌርና ዳ ንቐይራ? ንሱ ናይ ኩላትና ሕቶ እዩ ዝኸውን። ንዓይ እውን ከምኡ ኢሉ ሰብ ሓቲቱኒ እዩ። ከምኡ ምስ በልኩሲ በዓል ቤተይ ሓይታትኒ ማለት እያ። ሓቅኻ እኮ ኢኻ፣ ግን እንታይ ደኣ እሞ ደኣ ክንብላ ኢና ኢላትኒ። ሕጂ ኣነ እንታይ እየ ዝብላ እታ መዓልቲ? ዝኾነ ከምዚ ፍልይ ዝበለ በዓል ዝበሃል ነገር ከምኡታት ክህሉ ከሎ እንታይ ይብል? ናይ ክርስቶስ መዓልቲ እየ ዝብሎ እቲ መዓልቲ። ዝኾነ ይኹን ነገር ስራሕ ዘይብሉ መዓልቲ ድሕር ተባሂሉ፣ ከምዚ ብዛ ዓዲ ሆሊዴይ ገለ ዝበሃል፣ ኣነ ግን እንታይ እየ ዝብሎ? ቅዱስ መዓልቲ እዩ ወይ ናይ ክርስቶስ መዓልቲ እዩ እናበልና ክንጽውዖ ንጀምር። ብኣንጻሩ ማለት እዩ። እዚ ሕጂ ቀሊል ኖርማል መስለና ንዓና፣ ግን ኣይኮነን። ኣብቲ መንፈሳዊ ዓለም በዓል እዩ ኢልና መዓልቲ ክነኽብረሉ ከለና፣ ዋላ ንሕና ክርስትያናት ንኹን እምበር፣ ነቲ ናይ ጣዖት መዓልቲ ኢና ነኽብረሉ ዘለና ኢልና ንእውጆ ኢና ዘለና። ስለዚ ካብ ኣፍና ነውፅኦ ቃል ኩሉ ግዜ ንጠንቀቐሉ። ምክንያቱ ኣብ ምሳሌ ምዕራፍ 18 ቁፅሪ 21 እንታይ ዝብለና? ሞትን ህይወትን ኣብ ምንታይ ዘሎ እዩ ዝብለና? ኣብ መልሓስ እዩ ዝብለና። ዝተዛረብናዮ ቃል ኣብ መንፈሳዊ ዓለም ለውጢ የምፅእ እዩ። ስለዚ እዚኣ ናይ ሎማዓንቲ ዘካፍለኩም እየ። ትፈልጡ ዶ ትብል ቃል፣ በዓል ዝብል ቃል ኣብ መፅሓፍ ቅዱስ ባዕልኹም ድለይዎ። እቲ ቃል ካባይ መፂልኩም ሕሰብዎ። ግን ብጣዕሚ ዝገርም እዩ። ኣነ ብሬቨሌሽን ዝረኸብክዎ ነገር ስለ ዝኾነ እየ ዘካፍለኩም ዘለኹ። እግዚኣብሔር ይባርኽኩም። ደጊመ የቐነለይ ይብለኩም ኣለኹ። ብዙሕ ሳብስክራይብ ብምግባር ክሳብ ሕጂ ምሳና ተሓባበሩና ዘለኹም እግዚኣብሔር ይባርኽኩም። ነቶም ሓደሽቲ ነዚ ትሰምዑ ዘለኹም ከዓ ሼር ብምግባር፣ ሳብስክራይብ ብምግባር እዚ መሰጅ እዚ ኣብ ህዝብና ክበፅሕ፣ ኣብ ካልኦት ህዝቢ ክበፅሕ፣ ቋንቋ ናይ ትግርኛ ንዝዛረብ ሰብ ንክበፅሕ ማለት እዩ። እንደገና ከዓኒ ብናይ ኣምሓርኛ ገይረ ከዓኒ ክምህር ፕላን ኣለኒ ማለት እዩ። በታ ዘላትኒ ንእሽተይ ኣምሓርኛ እንዳሓዋወስኩ ክምህር ሓሲበ ኣለኹ። ንገሌኹም ካብ ኣምሓርኛ ጥራሕ ትኽእሉ ኣምሓርኛ ክገብር እየ ማለት እዩ። ዳሕራይ እግዚኣብሔር ተፈቒድዎ ሓደ መዓልቲ ኸ ናይ እንግሊሽ ፕሮግራም እውን ክንጅምር ኢና ማለት እዩ። ስለዚ እግዚኣብሔር ባረኽኩም፣ የቐኔልና። ሰላም ቀንዩ።